ሕብረተሰብ ብምዕቃብ ቅርስታትን ታሪኻዊ ቦታታትን አበርክቶ ክዕዝዝ ክፍሊ ቱሪዝም ዞባ ሰሜናዊ ቀይሕ ባሕሪ አዘኻኺሮም እንተምሃሮ ካልኣይ ደረጃ ኣብያተ ትምህርቲ ፀብራ ዊና ናፍዓበትን ከምኡውን ወነንቲ ትካላት ወሃብቲ አገልግሎት ኣብ ናቕፋ ናፍዓበትን ናብ ዝተዋህበ አስተምህሮ ሓላፊ ጨንፈር መጽናዕትን ምክታልን ጸጋታትን አቶ ሙሳ ኢብራሂምን ሓላፊ አሃዱ መጽናዕትን ምክታልን ጸጋታት አቶ ኢብራሂም ሙሳ ረመዳንን ቱሪዝም ንሃገርን ህዝብን ዓቢ ቁጠባውን ታሪኻውን ረብሓታት ዘለዎ ጽላት ከም ዝኾነ ገሊጾም ሰሜናዊ ቀይሕ ባሕሪ ኣሰራት ጥንታዊ ወዲሰብ ዝተረኽቡ ቡያ ጥንታዊት ወደብ አዱሊስ ኣስታት 250 ደሴታት ሓድጊ ሰውራህ ሓምላይ ቅናት ሰሜናዊ ቀይሕ ባሕሪ ከምኡውን ማይ ውዕይን ተፈጥሮኣዊ ሃፋን ከም ዝውንን ዝጠቐሱ እቶም ክኢላታት እዚ ሃገራዊ ጸጋታት እዚ ብግቡእ ክዕቀብ ከም ዘለዎ ኣረድዮም ሕብረተሰብ ብዛዕባ እዚ እኹል ኣፍልጦ ንክህልዎ ጎስጓሳት ይካየድ ከም ዘሎ ብምብራህ ድማ ትካላት ወሃብቲ ኣገልግሎት እውን ንበጻሕቲ ዝስሕብ ትሕዝቶን እንግዶትን ክህልዎ ተላብዮም ተሳተፍቲ ኣብ ዝሃብዎ ርእይቶ ቱሪዝማዊ ቦታታት ብግቡእ ንክብጻሕ ጉዳይ መጓዓዝያን ትሕተ ቅርጽን ክሕሰበሉ ኣግራብ ንክዕቀብ ኣማራጺታት ዘቤታዊ ጻዓት ክወሓስ ኣብ ትካላት ወሃብቲ ኣገልግሎት ዝነጥፉ ሰራሕተኛታት ከዓ ናይ ጥዕና ካርድ ክህልዎም ዝብሉን ካልኦትን ለበዋታት ኣቕሪቦም ብሉጽ ክብርታት ሕብረተሰብ ኣብ ምክልኻል ገበን ዓቢ ግደ ስለ ዘለዎ ብግቡእ ክስኮስን ክወራረስን ከም ዝግባእ ኣብ ፖሊስ ዞባ ደቡባዊ ቀይሕ ባሕሪ ሓላፊ ምክልኻል ገበን ሌተናንት ኮሎኔል ግርማይ ገብረ ሕይወት ኣዘኻኺሮም ኮሎኔል ግርማይ ብ11 ጥቅምቲ ኣብ ከተማ ዓሰ ምስ ወነንቲ ትካላት ወሃብቲ ኣገልግሎት ኣብ ዝገበሮ ርክብ ገበን ሰላም ዝዘርግን ሃብቲ ዘብርስን ኣዕናዊ ተርእዮ ስለ ዝኾነ ብንቕሓትን ሓበራዊ ሓላፍነትን ክምሖ ከም ዝግባእ ብምሕባር የቕረብ ምባል ቅንዕናን ሓልዮትን ዝኣመሰሉ ክብርታትና ኣምጥፎም ኣዝዮም ሓገዝቲ ምዃኖም ኣረድዮም ጥንቃቐ እውን ኣብ ምሓዝ ንብረትን ምክልኻል ገበንን ተራ ስለ ዘለዎ ትካላት ወሃብቲ ኣገልግሎት ልዑል ኣቓልቦ ክህብኦ ሌተናንት ኮሎኔል ግርማይ ኣዘኻኺሮም ኣብቲ ዞባ ተርእዮ ገበናትን በደላትን ትሑት ምዃኑ ብምጥቃስ ድማ ፖሊስ ዘካይዱ ኣብ ተምሃሮ ዝቐንዓ ኣስተምህሮታት ናይ ባህሪ ለውጢ የምጽእ ከም ዘሎ ኣብርሆም ኣመሓዳርን ዞባ ዓሰብ ኣቶ ግርማይ ተኸላ ብወገኑ ዘሕጋዊ ኣገባብ ምቁጻር ሰራሕተኛታት ጉድለት ጽሬትን ክብሪ ዋጋን ገለ ካብቶም ብወሃብቲ ኣገልግሎት ዝረኣዩ ጉድለታት ምዃኖም ብምሕባር ኣብዚ መዳይ እዚ ኣሃዱ ሕግን ስነ ስርዓትን ቀጻሊ ክትትል ይግበር እኳ እንተሎ ንዝያዳ ኣድማዕነት ወነንቲ ትካላት ወሃብቲ ኣገልግሎት ምትሕባሮም ክብከብሉ ተላብዮም ተሳተፍቲ በወገኖም እቲ ርክብ ኣብ ምስፋሕ ኣፍልጦ ሕጊ ልዑል ተራ ስለ ዘለዎ ቀጻልነት ክህልዎ ብምብልባው ተርእዮ ገበናት ምንካይ ልዑል ጥንቃቐ ከም ዝገብሩ ሓቢሮም ጥዕና ዜጋታት ንምውሓስ ኣብ ትሕቲ ቅርጺ ምውሓስ ቀረባትን ምዕባል ዓቕሚ ሰብን ዘተኮረ ገዚፍ ወፍርታት ክግበር ምጽንሑ ዝፍለጥ እዮም ሆስፒታል ሓስሓስ ክህቦ ዝጸንሐ ኣገልግሎት ንምዕባል ዘካይዶ ዘሎ ጻዕርታት ድማ ኣካል ናይዝዩ ወኪል ኤሪና ዮናታን ዘመልክቱ ኣካላት ኣዘራሪቡ ዘዳለዎ ጸብጻብ ሸዊት ገብረ ብርሃን ከተቕርቦ እያ ሆስፒታል ሓስሓስ ዘመናዊ መሳርሒታት ብምትእትታው ዝህቦ ኣገልግሎት ንምምዕባል ጻዕርታት ይካየድ ከም ዘሎ ግዜያዊ ሓላፊ ሆስፒታል ዶክተር ንጉሰ ገብረ መስቀል ሓቢሩ ኣብቲ ሆስፒታል ዕለታውን ልዕሊ 151 ተሓከምቲ ኣገልግሎት ከም ዝህብ ኣብ ዝሓለፈ 10 ኣዋርሕ ድማ 20,000 ሕሙማት ደቂሶምን ተመላሊሶምን ከም ተሓከሙ ዝገለጸ ዶክተር ንጉሰ ንዝህቦ ኣገልግሎት ላቦራቶሪ ራጅን ካልእን ንምዕባይ ከምኡውን ሙያዊ ብቕዓት ኣባላት ክብ ንምባልን ብዕቱብ ተታሒዙ ከም ዘሎ ኣረዲኡ አውት ፔሸንት ዲፓርትመንት ንብሎ ተመላሊሶም ዝሕከምሉ ዓበይቲ ይኹን ንኣሽቱ ውሽጣዊ ሕማም ዘለዎም كم خان ناي حصص رديت أقولكلوتون يهب لابراتوري فارماسي إكسراي أقولكلوتون اللو كم خان حصانات مشتاق حمام زلهم حصان زورتهم حصاناتن عبيتن كأركيسو يحكم مالتي بتوسعي فولو أب كلينكس نقولهم اللو تملال حضور زخان حمام زلهم تملاليسهم زحكملو كم بعد ناي شكر حمام زلهم ناي بزحي تقدم زلهم كم خا فيزيوثيرابي زلهم كون ناي فيزيوثيرابي أقولكلوتون نهبينا معلتاوي أفتي أوبيدي نتيوم حموماتن نتيوم حمومات سنيوم زماسو تمرتون هو هذي ببزي نحمون بفحشو أقبابلا مقبالون مقلقالون لعلت زقبر لفوسا مخانوز تقاسات نيرس أخبارت واللي وحانس بوغانا عبر إستين تقلقلت زوها باستمهروتات مستقلقلت ورحاو بمرغب لتفتاتهم كم زقبق محبيرا تقلقلت بقيدهم زكايدو لهم زلو تعنا وقوسقوسات ناي بحر لو تعب ممتع عب أستواصو يقبر كم زلو بمبراه عبتو هسبيتال نزرخبو أقلقلوتن نابيوتن موقيسوم
ኣብቲ ሆስፒታል ግብራዊ ስራሕ ዝመሃሩ ዘለው ተምሃሮ 4ይ ዓመት ኮሌጅ ጥዕና ድማ ኣባላት ሆስፒታል ተመክሮ ከኣስሙ ንዘርሓውሎም ዕድላት ብምምስጋን ኣርኣያኦም ብምኽታል ንዝወሃቡ ዕማም ብተወፋይነት ክፍጽሙ ምዃኖም ኣረጋጊጾም በዚ መንግስትና ዝገበረልና ወጻኢታት ማለት ብጥርሑ ዳርጋ ምምሃር ማለት እዩ ሓላፍነት ዘሰክም ምዃኑ ንሕልና ስራሕ ብምዃኑ ከኣኒ ኣዝዩ ደስ ዝብለኒ ማለት ኣብዚ ምስ ሕሙማት ክትውዕል እሞ ከኣኒ ነቲ ፍልጠትካ ከዓ ኸሲብካሉን ኣዕቢኻዮን ክትከይድ ብጥርሑ ብናፃ ምዃኑ ኣዝዩ ንመንግስትን ንሰዋትና ድማ የመስግኖ እቶም ዶክተራት ዋላተን ነርስ ምሳና ጽቡቕ ኢንተርኣክሽን ዘለዎን ንዓና ከፍጥና ብዙሕም ዝፅዕሩ ምስ ካልእ ዓድታት ክረአ ከሎት ዘለዎ ወጻኢታት ብጣዕሚ ኣዝዩ ብዙሕ ሓገዝ ንዓና ስለዚ ንሕና ሕጂ ነዚ ክንክሕስ ብኩሉ ነገርና ብሙሉእ ዓቕምና ክንሰርሕን ክንዓየን እብላን ቤት ጽሕፈት ሚኒስትር ዕዮን ሰብኣዊ ድሕነትን ናብ ንኡስ ዞባ ዓሰብ ን340 ጽጉማት ተምሃሮ ንሙሉእ ዓመት ዘገልግሎም ናውቲ ትምህርትን ንኻልእ ትምህርታዊ ኣገልግሎት ዝውዕል 170,000 ናቕፋን ብሓገዝ ሂቦም ሓላፊት ቤት ጽሕፈት ወይዘሮ ሳባ ተወልደ ኣብ ዝሃበቶ ሓበሬታ እቲ ሓገዝ መቐጸልታ ናይቲ መንግስትን ጽጉማት ዜጋታት ዝገብሮ ደገፍ ምዃኑ ብምጥቃስ ተምሃሮ ካብ መኣዲ ትምህርቲ ከይሰናኸሉን ተወዳደርቲ ክኾኑ ንምትብብዖምን ዝዓለመ ከም ዝኾነ ኣረድያ ካብቲ ዝተዋህበ ሓገዝ እቲ ን4 ተምሃሮ ዝተዋህበ ብንግዳዊ ትካል ኣኳ ደንካልያ ዝተበርከተ ምዃኑ ዝሓበረት ወይዘሮ ሳባ ኩሉ ዓቕሚ ዘለዎ ዜጋ ክስዕቦ ተላብያ ኣብ ንኡስ ዞባ ዓሰብ ምዚ ናይ ሎሚ ዓመት ሓዊስካ ኣብ ውሽጢ 5 ዓመታት ንኣስታት 1500 ተምሃሮ ክሳብ 1 ሚልዮን ናቕፋ ዝትመን ገንዘባውን ንዋታውን ሓገዝ ከም እተበርከተ ሰነዳት ቤት ጽሕፈት ሚኒስትር ዕዮን ሰብኣዊ ድሕነትን የመልከት እዚ ከምዚ ኢሉ እንከሎ ቤት ጽሕፈት ሚኒስትር ዕዮን ሰብኣዊ ድሕነትን ኣብ ንኡስ ዞባ ሓጋዝ ን50 ተምሃሮ መባእታ ኣብያተ ትምህርቲ ተመሳሳሊ ሓገዝ ገይሮም ሓላፊት ቤት ጽሕፈት ኣቶ ሰሎሞን መሓሪ ንየሪና ብዝሃበ ሓበሬታ እቲ ሓገዝ ንዓመት ሙሉእ ከምህሮም ዝኽእል ናውቲ ትምህርቲ ከምኡውን ንነፍሲ ወከፎም ንመመዝገብን መግዝኢ ዲቪዛን ዝውዕል 500 ናቕፋ ከም ዘጠቓልል ኣረድዮም